Hello everyone. Today we are going to talk about traffic communication, the communication that we need with traffic warden or traffic police. ሎሚ ብጠለብ ናይ ሓደ ተምሃራይ ኣብ ትራፊክ ዘጋጥመና ወይ ምስ ትራፊክ ፖሊስ ዘጋጥመና ቋንቋ ወይ ዝርርብ ብኸመይ ኮሚኒኬት ንገብር ወይ ከዓ ብፍላይ እቶም ትራፊክ ፖሊስ ዝጥቀምሉ ቃላትን ሓረጋትን ክብሉና ዝኽእሉ ነገራት ኩለን ኣፅኒዕና ከመይ ኢልና ኸ መልሲ ንቦም ዝብል ክንርኢ ኢና። መጀመርያ ካብቶም ትራፊክ ክንሰምዖ ንኽእል ቋንቋ ኣገዳሲ ቃላትን ሓረጋትን። መጀመርያ ግን ሓበሬታ ኣለኒ። ኣብ ናይ ዛና ኩምቢ ክመሃሩ ዝፀንሑ ተምሃሮ ኣመሪቕና ሓድሽ ክላስ ንኸፍት ስለ ዘለና ኩልኹም ኣብ ናይ ዛና ኩምብን ከባቢኡን ትርከቡ ቋንቋ እንግሊዝ ናይ ምምሃር መደብ ዘለኩም ብኣካል ኣብ ቤት ትምህርትና መፂኹም ኣብቲ ቤት ፅሕፈት ወይ እውን ኣብዚ ኣብ ስክሪን ገዲፍናልኩም ቴሌፎን ብምድዋል ክትምዝገቡ ትኽእሉ። ሕጂ ናብ ትምህርትና። ትራፊክ ኮሚኒኬሽን። መጀመርያ ስቶፒንግ ኦር ፓርኪንግ። ምስ ፓርኪንግ ወይም ስቶፒንግ ደው ምስ ምባል ዝተኣሰር ትራፊክ እንታይ ክብለና ይኽእል? ሓደ ኖ ፓርኪንግ። ኖ ፓርኪንግ ደው ምባል ዘይፍቀደሉ ማለት እዩ። ኣብ ምልክት ክንሪኦ ንኽእል ወይ እውን ምስቲ ትራፊክ ክንዛረብ ከለና ክንሰምዖ ንኽእል። ኖ ስቶፒንግ ዞን። ሕጂ እታ ኖ ፓርኪንግ ኮሞን ስለ ዝኾነት ኖ ስቶፒንግ ዞን ተፃሕፎ እውን ክንረክብ ንኽእል ኢና። ደው ክትብል ዘይፍቀደሉ ዞና ወይ ከባቢ ወይ ቦታ። ኦኬ፣ ኖ ስቶፒንግ ዞን። ካልእ ፓርክድ ኢሊጋሊ። ሊጋል ሕጋዊ እዩ፣ ኢሊጋል ዘይሕጋዊ። ስለዚ ዩ ሃቭ ፓርክድ ኢሊጋሊ ተኢልና ሓደ ትራፊክ ሕጋዊ ኣብ ዘይኮነ ቦታ ደው ኢልካ ኣለኻ። ስለዚ እዚ እውን ካልእ ኣገላልፃ ናይቲ ኣብ ዘይግባእ ቦታ ደው ምባልካ እዩ። ወይ እውን he can say you are blocking the road። ብሎክ ምዕፃው እዩ። ብሎኪንግ ዘ ሮድ መገዲ ዓፂኻ ኣለኻ ክብለና ይኽእል። ካልእ ዩ ኣር ዳብል ፓርኪንግ። ዳብል ፓርኪንግ ከዓ መካይን ፓርክ ገይረን ከለዋ ቦታ ምስ ሰኣንካ ምስ ካልእ መኪና ደሪብካ ፓርክ ተገይርካያ ዩ ኣር ዳብል ፓርኪንግ። እዚ ከዓ ይቕፅዕ ክብለካ ይኽእል። ወይ እውን ቶው ኣወይ ዞን። ዲስ ኢዝ ኤ ቶው ኣወይ ዞን። ቶው ሓንቲ መኪና ብካልእ መኪና ተጎቲታ ክትከይድ ከላ ማለት እዩ። ስለዚ እዚ ዞን እዚ ደው ምባል ኣይፍቀድን ጥራሕ ዘይኮነ ፓርክ ጌርካያ ዝኸድካ መኪና ድሕሪ ፍርቂ ሰዓት መፂኻ ከይትረኽባ ትኽእል ኢኻ። ንኣብነት ዓበይቲ ናይ ፅርግያ ስራሕ ዝሰርሑ ተልዮም ሓንቲ ፓርክ ዝገበረት መኪና ዓንቂፋቶም ደው ኣይብሉን እዮም። ስለዚ ጎቲቶም ወይ ኣልዒሎም ክኣልይዋ እዮም ማለት እዩ። ስለዚ ኣብዚኣ እንተ ገዲፍካያ ተላዒላ እውን ክትከይድ ትኽእል ኢኻ፣ ከይትረኽባ እውን ትኽእል ኢኻ። ስለዚ ካብ ፓርኪንግ ንላዕሊ ፈፂሙ ክልኩል ማለት እዩ። ፈፂምካ ደው ክትብለሉ ዘይብልካ ቦታ። ስለዚ እዚ ቋንቋ እንተ ፈሊጥና እንታይ ይብለና ከም ዘሎ ብትኽክል ስለ ንርዳእ እቲ ንህቦ መልሲ ከዓ ድሒርና ክንሪኦ ኢና እንታይ ቋንቋ ንጥቀም። ስለዚ ብንፁር ምስ ትራፊክ ክንረዳዳእ ንኽእል። ሰኣን ኮሚኒኬሽን ካብ ድላይና ኣይንተርፍን ማለት እዩ። ካልእ ግሩፕ ምስ ዶኪመንት ተኣሰር እዩ። መጀመርያ ደው ምስ ኣበለና ክሓተና ዝኽእል ዶኪመንት ከ ብቋንቋ እንግሊዝ እንታይ እንታይ ንብሎ? መጀመርያ ድራይቨርስ ላይሰንስ፣ እዚኣ እታ ኮሞን እያ። ድራይቨርስ ላይሰንስ ናይ ምዝዋር ፍቓድ ወረቐት ክሓተካ ይኽእል። ካልእ ቬሂክል ሬጅስትሬሽን። ዱ ዩ ሃቭ ቬሂክል ሬጅስትሬሽን? ናይታ መኪና ዝተመዝገበሉ ሕጋዊት ምዃና ዝሕብር ወረቐትና ኣሎ። እዚ እውን ክሓተና ካልእ ይኽእል። ካልእ ኢንሹራንስ ሰርቲፊኬት፣ እታ ማኪና ኢንሹራንስ ከም ዝገበረት፣ ኢንሹራንስ ከም ዘለዋ። እዚ ሕጂ ኣብ ገለ ዓዲ ትሕተተሉ፣ ኣብ ገለ ይትሕተተሉ ኢና። ምክንያቱ ኣብ ዘለኹ ዓዲ ዩጋንዳ ንኣብነት ትራፊክ መፂኡ ናይ ኢንሹራንስ ዝሓተሉ ምክንያት የለን። ኣብታ ቅድሚት ቬትሮ ምፅእ ኢሉ እዩ ዝሪኣ። ኣብኣ ስለ ትካዕ ኣብኣ ርእዩ ዝተሓደሰ ድዩ ዘይተሓደሰ ክፈልጥ ይኽእል እዩ። ኣብ ምሕታት ኣይበፅሕን እዩ። ኣብ ገለገለ ዓዲ ግን ኣብ ወረቐት ጥራሕ ዝተሓዝ ኮይኑ ክሓቱና ይኽእሉ እዮም። ስለዚ ኢንሹራንስ ሰርቲፊኬት ኢልና ኢንሹራንስ ከም ዝገበርና ይሓተና ኣሎ ማለት እዩ። ካልእ ሮድ ወርዚ ሰርቲፊኬት ትብሎ ኣሎ። ሮድ ወርዚ፣ ሮድ ወርዚ ማለት ኣብ ፅርግያ ንክትወፅእ ኣብ ከተማ ንኸተገልግል ብቕዕቲ ምዃና። ወርዚ ብቕዓት እዩ። ስለዚ ሮድ ወርዚ ኣብ ፅርግያ ወፂኣ ንክትሰርሕ ብቕዓት ከም ዘለዋ ዝሕብር ወረቐት። ኣብ ገለ ሃገራት ዓመታዊ ዝግበር መርመራ ኣሎ። ኣብ ገለ ከዓ በብ2 ዓመት ዝገብሮ መርመራት ኣሎ። ኣብ ኤርትራ ንኣብነት ቦሎ ኢልና ንፅውዖ ኩሉ ኣካላት ናይታ መኪና መርሚሮም ጥዕይቲ ምዃናን ክትሰርሕ ከም ዝፍቀደላን ዝሕብር ነገር እዩ። ኦኬ፣ ካልእ መጀመርያ ደው ከብለና ከሎ ክጥቀመሉ ዝኽእል ቋንቋ ቱ ዳይረክት ኦር ኮንትሮል ድራይቨርስ፣ እቲ ትራፊክ ማን ወይ ትራፊክ ዋርደን እዮም ዝበሃሉ፣ ናይ ኣብ ሕጊ፣ ኣብ ትራፊክ ዘሎ ምንቅስቃስ ሕጊ ዝሕልው ማለት እዩ። ትራፊክ ዋርደን ኦር ትራፊክ ፖሊስ። ስለዚ እቲ ትራፊክ ፖሊስ መጀመርያ ደው ከብለና ከሎ ብምልክት ጥራሕ ፑል ኦቨር፣ ፑል ኦቨር ተኢልናስ ተፀጋዕ፣ ደው በል። ኦኬ፣ ትንቀሳቐስ ኢኻ፣ ተፀጊዕኻ ደው ክትብል ይሓታ ኣሎ ማለት እዩ። ፑል ኦቨር ፕሊዝ ክብልና ይኽእል። ስቶፕ ሂር፣ ቁሩብ ክንቀሳቐስ ጀመርካ፣ ስቶፕ ሂር፣ ኣበይ ደው ከም ዘለካ እውን ክሕብረካ ይኽእል። ስቶፕ ሂር፣ ኣብዚ ደው በል ማለት እዩ። ስቴፕ ኣውት ኦፍ ዘ ቪሂክል፣ ደው ምስ በልካ ኣብ ዘለኻዮ ኮይኑ ሓይቱ ጥራሕ ውድእ ዘይኮነ ክትወፅእ እሞ እታ መኪና ክፍትሽ ድዩ ምሳኻ ክዛረብ ትደሊ ኢኻ። ስቴፕ ኣውት፣ ስቴፕ ኣውት ውፃእ ማለት ካብ መኪና። ስቴፕ ኣውት ኦፍ ዘ ቪሂክል፣ ካብታ መኪና ሓንሳእ ውረድ ክብለካ ከዛረብካ ከሎ ማለት እዩ። ካልእ you have to follow the traffic rules። ፎሎው ምስዓብ ማለት እኳ እንተኾነ ፎሎው ዘ ትራፊክ ሩልስ ግን ሕግታት ናይ ትራፊክ ክትክተል ኣለካ ኣብ ምባል። ምስ ወዳእኻ ክኸውን ይኽእል ከኣ move your car፣ move your car ኣንቀሳቕሳ፣ ወይ ካብቲ ዘላቶ ቁሩብ ቦታ ክኣልያ ክደሊ ከሎ፣ ወይ ከኣ ወዲእኻ ኪድ ክብለካ ከሎ፣ ኣብ ክልቲኡ move your car, you can go ክብለና ከሎ እውን ንጥቀመሉ ማለት እዩ። ሳልሳይ ግሩፕ ናይቲ ምስ ትራፊክ ከዛርበና ዝኽእል ወይ ትራፊክ ክብሎ ዝኽእል ምስ ስፒዲንግ ዝተኣሰር እዩ። ስፒዲንግ ናህሪ ናይ መኪና ኮይኑ ኣብ ዝተፈላለየ ቦታ ዝተፈላለየ ዓቐን ኣሎ። 30 ኪሎ ሜትር ኣብ ሰዓት፣ 60 ኣብ ሰዓት፣ 100 ኣብ ሰዓት እንዳበለ ዝፍቀድ ኣሎ፣ ዝፍቀድ መጠን ናህሪ ወይ ስፒድ። ስለዚ ምስዚ ዝተኣሰር ሕቶታት ክሓት ከሎ you were speeding፣ you were speeding ተኢልና ካብቲ ዝግባእ ንላዕሊ ናህሪ ጌርካ ትኸይድ ኔርካ ማለት እዩ። You were speeding ወይ ከዓ you were driving over the limit፣ over the limit፣ ሊሚት ገደብ ማለት እዩ። ገደብ ናይ ናህሪ ኣብ ገለ ጽርግያታት ቤት ትምህርትታት ሕክምና ዘለዎ ተኾይኑ 20 30 ኪሎ ሜትር ፐር ኣወር ቀስ ኢልካ ክትከይድ ዝሓትት ኣሎ። ስለቲ ሊሚት 30 እዩ ማለት እዩ። ሊሚት እታ ናይ መወዳእታ ናህሪ ዝፍቀደልካ ኣብቲ ጽርግያ እቲ ማለት እዩ። ስለዚ you are speeding over the limit or you are driving over the limit ኢሉ ካብቲ ኣብ ጽርግያ ዝፍቀድ ንላዕሊ ናህሪ ነይሩካ ይብለና ኣሎ ማለት እዩ። ካልእ you have been driving recklessly፣ reckless driver። ሬክለስ ስርዓት ዘይብሉ ወይ ከዓ ንጉድኣት ንኸየምፅእ ጥንቃቐ ዘይገበረ ኣካይዳ ማለት እዩ። ሬክለስ ወይ እንዳ ቴሌፎን እንዳዘወርካ፣ ቴሌፎን እንዳዘረካ ምዝዋር፣ ካብ ዘድሊ ንላዕሊ ናህሪ ምግባር፣ ብዝሒ ብዘለዎ ሰብ ስፒድካ ዘይምሕላው፣ ወይ ምስ ካልእ መኪና ኣመና ቀሪብካ ምኻድ፣ እዚ ኩሉ እዚ ሬክለስ ድራይቨር የብለካ። ስለዚ you were driving reckless እንተኢሉ ዘይግቡእ ዝኾነ ሓደጋ ከስዕብ ዝኽእል ወይ ሓደጋ ንኸየስዕብ ጥንቃቐ ከይገበርካ ክትዝውር ጸኒሕካ ይብለና ኣሎ ማለት እዩ። You were driving recklessly ወይ ከዓ you are a reckless driver እንተኢሉና። ካልእ you were on the wrong lane። ሌን፣ LANE፣ ከምዚ ስክሪን ትሪኦ ኣለኹም፣ ሓንቲ ናይ ሓንቲ መኪና መስመር እያ። እቲ ጽርግያ ክልተ መካይን ጎኒ ጎኒ ክኸዳ ዝኽእላ ኮይነን ክልተ ሌን ኣለዎ ይበሃል። ኣርባዕተ ጽርግያ ጎኒ ጎኒ፣ ኣርባዕተ መካይን ጎኒ ጎኒ ክኸዳ ኮይነን ብጻዕዳ ተመልኪቱ ኣሎ፣ ኣርባዕተ ላይን ተገይሩ ኣሎ። ንኣርባዕተ መካይን ዝኸይድ ኮይኑ ኣርባዕተ ሌን። ሓንቲ እታ መኪና ትኸዳላ ላይን ሌን ትበሃል። ስለዚ you are on the wrong lane ተኢልና ኣብ ዘይመስመርካ ነርካ፣ ኦኬ፣ ይብለና ኣሎ ማለት እዩ። ስለዚ እቲ ዝብለና እንተ ደኣ ተረዲእናዮ ምምላስ ቀሊል እዩ ዝኸውን። እንተ ዘይተረዲእናዮ ግን ዝግባእ መልሲ ከይንህብ ንኽእል ኢና። ስለዚ ናይ ትራፊክ ካልእ ምስ መቕጻዕቲ ዝተኣሰር ዝብሎ ነገራት ከዓ እንታይ ይብለና ከም ዘሎ ክንርዳእ ስለ ዘድሊ፣ I will issue a ticket። ኢሹ፣ ኢሹ ምውጻእ ወይ ምሃብ ማለት እዩ። ቲኬት ክበካ እየ ወይ ቲኬት ከዳልወልካ እየ። I will issue a ticket ኢሉ ክቐጽዓካ እየ፣ ቲኬት ክበካ እየ ይብለና ኣሎ ማለት እዩ። ወይ ከዓ this is a warning ኢሉ ካልእ እዚ መጠንቀቕታ እዩ። ገለ ምኽንያት ምስ ሃብካዮ ተተቐቢልዎ this is a warning፣ ካልእ መዓልቲ ተረኺበካ ግን ይብል ኣሎ ማለት እዩ። ስለዚ this is a warning ተኢሉ ምሒርና ከም ዘሎ ንኸይድ ከም ዘለና ናብ ካልእ ምዝራብ ኣይንኣቱ ኢና ማለት እዩ። This is a warning፣ እዚ መጠንቀቕታ እዩ። ካልእ you will have to pay a fine። You will have to pay a fine፣ መቕጻዕቲ። ፋይን ሕጂ I'm fine ንብል ኣብ ጽቡቕ ማለት እዩ። ካልእ ትርጉም ናይ ፋይን መቕጻዕቲ እዩ። You will have to pay fine ተኢልና መቕጻዕቲ ክትከፍል ኢኻ። ስለዚ ኣይምሕረና ኣሎ፣ ይቐጽዓና ኣሎ ማለት እዩ። ወይ እውን next time you may be penalized። Penalized፣ ፔናልቲ ዋላ ፉትቦል ንሪኢና ኩዕሶ መቕጻዕቲ እዩ። ፍጹም ቀላል ዝበሃል ሕጂ ፔናልቲ ይበሃል። ፔናልቲ መቕጻዕቲ እዩ። Penalized ክትቅጻዕ ኢኻ። So you may be penalized next time ተኢልና ካልእ ግዜ ከምዚኣ ተኢልካ ክቐጽዓካ እየ። ስለዚ እዚኣ እውን ሕጂ ምሒረካ ኣለኹ ማለት ምዃና ቀልጢፋ ትርዳእና ኣለዋ። Then we just say thank you and go። Okay? ስለዚ next time you will be penalized፣ ኣብ ዝቕጽል ግዜ ግን እዚኣ ተደጊምካ ክትቅጻዕ ኢኻ ይብለና ኣሎ ማለት እዩ። ካልእ እቶም ፕሮፌሽናል ፖላይት ዝኾኑ፣ ፖላይት ዝኾነ ኣቀራርባኦም እውን እንታይ ይመስል ክንሪኦ ኣገዳሲ እዩ። ፖላይት ሪኩዌስት ናይቶም ትራፊክ ዋርደን። May I see your license please? May I see your license please? በዚ ዓይነት ፖላይት ፕሮፌሽናል ዝኾነ ተጀሚሩ ኣዝዩ ፕሮፌሽናል ምዃኑ ዝያዳ ጥንቅቕ ኢልና እውን ከም ናቱ ፖላይት ብዝኾነ ትሕትና ብዘለዎ ኣገባብ ክንምልስ ኣገዳሲ ክኸውን እዩ ከም ተራ ኮይኑ። ስለዚ may I see your license please? ኣዝዩ ትሕትና ዘለዎ ላይሰንስ ወይ ከዓ ናይ ምዝዋር ፍቓድካ ከተርእዮ ሓተካ ኣሎ። Could you move your car? Could you move your car? Instead of move your car ኣክንብለካ could you move your car? መኪና ቁሩብ ናብዚኣ ተንቀሳቕሳ ክብለካ ከሎ ብኣዝዩ ትሕትና ዘለዎ ፕሮፌሽናል ዝኾነ መገዲ። ካልእ please cooperate፣ ገለ ትሪ ኢልካ ተመሊስካ ኣሎ ወይ ዘየድሊ መስለ ሂብካያ please cooperate፣ ተረዳዳእ፣ ቀስ ኢልካ ሓሲብካ ተዛረብ ይብለካ ኣሎ ማለት እዩ። ኮኦፕሬት ምትሕብባር እዩ። ስለዚ ተሓባበር። ዲፈንድ ጥራሕ ትገብር፣ ክትከላኸል ጥራሕ ኣይትፈትን። ስምዓኒ፣ ተረዳእ እብለካ ኣሎ። ስለዚ ብናቱ ደረጃ ናይ ፖላይትነስ ምከይድካ ኣገዳሲ እዩ። ካልእ I understand but rules are rules ተኢሉ ንስኻ ምኽንያት ትቦ፣ ደው ድበልካሉ ምኽንያት ገለ ከተረድኦ ትፍትን። I understand፣ እርዳእካ ኣለኹ፣ ግን ሕጊ ሕጊ እዩ። ክብለካ ከሎ፣ I understand, but rules are rules። ሕጊ ሕጊ እዩ። ስለዚ ኣይምሕረካን ይብል ኣሎ ማለት እዩ። ነዚ እውን ተረዲእና ምስኡ ዝኸይድ መልሲ ምሃብ የድሊ። ስለዚ እቲ ካብ ትራፊክ ዋርደን ወይ ከዓ ካብ ትራፊክ ፖሊስ ክንሰምዖ ንኽእል ቋንቋ እዚ ኮይኑ፣ ነዚ ብትኽክል ተረዲእና፣ ነዚ ብስርዓት ኣጽኒዕና፣ እቲ ዝብለና ትኽክል ሰሚዕና ንምልስ ተልና፣ እቲ ንምልሶ ኩሉ ሻዕ ኣፕሮፕሪየት ቅኑዕ ክኸውን ስለ ዝኽእል ምስ ትራፊክ ፕሮብለምስ ኣይከጋጥመናን እዩ። ስለዚ ነዚ ኩሉ ብትራፊክ ክበሃል ጸኒሑ ዝበልናዮ፣ ንሕና ኸ ከም ድራይቨርስ ብኸመይ ፖላይት ብዝኾነ ትኽክል ብዝኾነ መልሲ ንምልስ? ነዚ ሞር ፖላይት ዝኾነ ቋንቋ፣ እቲ ዝብለካ ዘሎ ደይቅቡል ምዃኑ ግን ከኣ ፖላይት ብዝኾነ መገዲ ከመይ ጌርካ ትገልጽ ዝብል ኣዝዩ ዝርዝራዊ ዝኾነ ትሕዝቶ ናይ ድራይቨር ክጥቀመሉ ዘለዎ ቋንቋ ኣሎ። ነዚ ከኣ ሓረጋቱን ቃላቱን ሓጺር ዳያሎግ ጌርና ኣብታ ትቕጽል ቪድዮ ክንሪኦ ኢና። See you in the next video. Bye bye.